ፕሬዚደንት ኢሳያስ ኣብዚ ሰሙን እዚ ናብ ሓያሎ ጸለውቲ መራሕቲ ሃገራት ኣብ ዝሰደዶ መልእኽቲ፣ ጉዳይ ስደተኛታትን ሳገምትን ነባሪ ፍታሕ ክርከቦ ውሁድ ኣህጉራዊ ጻዕሪ ከም ዝሓትት ደጊሙ ኣተሓሳሲቡ። ምሉእ ትሕዝቶ ናይቲ መልእኽቲ ብመልክዕ ጸብጻብ ተዳልዩ ገረመስቀል ገረዝግሄር ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ጉዳይ ስደተኛታትን ሳገምትን ማለት refugees and immigrants ነባሪ ፍታሕ ክርከቦ ንዕኡ ዘሳሲ ዘሎ ዝተራቐቐ ውዱብ ኣህጉራዊ ገበናት ፍልሰትን ንግዲ ደቂ ኣዳምን ብኣድማዕነት ክግታእ ውሁድ ኣህጉራዊ ጻዕሪ ከም ዝሓትት ኣብዚ ሰሙን እዚ ናብ ሓያሎ ጸለውቲ መራሕቲ ሃገራት ኣብ ዝሰደዶ መልእኽቲ ደጊሙ ኣተሓሳሲቡ። ፕሬዚደንት ኢሳያስ ኣብ መልእኽቱ፣ ዋሕዚ ስደተኛታትን ሳገምትን ካብ ግዜ ናብ ግዜ እናዓረገ ብምምጻእ ኣብ ዓለምና ብሓፈሻ ኣብቲ ብሰንኪ ዝንቡዕ ፖሊሲታትን ምትእትታውን ገለ ዓበይቲ ሓይልታት ኣብ ቅልውላው ተሸሚሙ ዝርከብ ዞባታት ዓለምና ድማ ብፍላይ ኣሰካፊ ኮይኑ ከም ዘሎ ብምምልካት፣ ወጻኢ ካብቲ ሓቅታት ንምዕብላኹን ብስም ሰብኣዊ መሰላት ንምምጽዳቕን ዝግበር ኣደናጋሪ ፕሮፓጋንዳ ሓቀኛ ጠንቁ ብንጹር ፈሊጥካን ተረዲእካን ነባሪ ፍታሕ ክርከበሉ ዕቱብን ውሁድን ኣህጉራዊ ጻዕሪ ከም ዝጠልብ ኣስሚሩሎ። መልእኽቲ ፕሬዚደንት ኢሳያስ ምስ ጉዳይ ስደተኛታትን ሳገምትን ተኣሳሲሩ ዝተኸስተ ዝተራቐቐ ውዱብ ኣህጉራዊ ገበን ዘይሕጋዊ ምስግጋር ሰባት ኣመዓባብልኡ፣ ዕላማ ደረኽቱን ተዋሳእቱን፣ ከምኡውን ነቲ ገበን ንምሽፋን ዝካየድ ጸወታታትን ተቃውሞኦም ኣብ ልዕሊ ዘስምዑ ወገናት ዝግበር ናይ ጸለመን ምስይጣንን ዘመተን ብሰፊሑ ዝትንትን እዩ። መልእኽቲ ፕሬዚደንት ኢሳያስ ኣብ መወዳእታ፣ እዚ ኣህጉራዊ ገበን ኣንጻር ደቂ ሰብ ሓደ ካብ ናይ ዘመንና ኣሰቃቒ ሰብኣዊ ግህሰትን ናይ 21 ዘመን ባርነትን ኮይኑ ብምህላው፣ ብቕልጡፍ ክግታእ፣ ፍትሒ ክረጋገጽን መባእታዊ መሰል ህዝብታት ክኽበርን ጻዕሪ ምክያድ ግዴታ ናይ ኩሉ ሕልና ዘለዎ ወገን ምዃኑ ዘዘኻኽር እዩ። መንግስቲ ኤርትራ ገበናት ፍልሰትን ንግዲ ደቂ ኣዳምን ንምግታእ ብቕልጡፍ ስጉምቲ ክውሰድ ብተደጋጋሚ ክጽውዕ ጸኒሑ እዩ። ፕሬዚደንት ኢሳያስ ፈለማ ኣብ ለካቲት 2013፣ ድሕሪኡ እውን ኣብ ዝተፈላለየ ኣጋጣሚታት ናብ ዋና ጸሓፊ ሕቡራት ሃገራት ባን ኪሙን ኣብ ዝሰደዶ መልእኽታት፣ ነዚ ጉዳይ እዚ ዘጻሪ ሕጋዊ ተሓታትነትን ንጹር ሓላፍነትን ዘለዎ መርማሪ ኣካል ብደረጃ ሕቡራት ሃገራት ቆይሙ ብናጻን ሸፋፍን ፍርዳዊ መስርሕ እቲ ዝዕብለኽ ዘሎ ሓቂ ክቕላዕን ፍትሒ ክረጋገጽን ጻውዒት ኣቕሪቡ ምንባሩ ይዝከር። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ፣ ህዝቢ ንጸጋታት ከባቢኡ ንዝመጹ ወለዶታት ኣብ ግምት ብዘእተወ ኣገባብ ብውሕልነት ክጥቀመሉን ብግቡእ ክዕቅቦን ኣተሓሳሲቦም። ኣቶ ዓሊ ነዚ መተሓሳሰቢ ዘቕረበ ካብ 29 ጥቅምቲ ክሳብ 3 ሕዳር ኣብ ንኡስ ዞባታት ገለብ፣ ኣስማጥ፣ ሰልዓን ከርከበትን ዑደት ኣብ ዘካየደሉ ኣጋጣሚ እዩ። ኣብተን ንኡስ ዞባታት ተዋዲዱ ንዘሎ ትካላት ማሕበራዊ ኣገልግሎት፣ ዝለምዕ ዘሎ ዘራእትን ፍረታትን፣ ከምኡውን መፍረ ንህቢ ዝተዓዘበ ኣቶ ዓሊ፣ ንዝበለጸ ተጠቃምነትን ኣፍራይነትን ህዝቢ ኣበርቲዑ ክሰርሕ ጸዊዑ። ክህነጽ መደብ ተታሒዙሉ ዘሎ ዲጋታትን ራህያታትን፣ ካብ ከባቢ ቆቆ ኣብ ሓውሲ ከተማ ርከብ ዝተጠርነፉ ዜጋታት ክሰፍርሉ ዝተሰርሐ 152 ኣባይቲ፣ ከምኡውን ኣብ ከርከበት ብሕርሻ ንኽጣየሱ ካብ ዞባታት ዓንሰባ፣ ሰሜናዊ ቀይሕ ባሕርን ማእከልን ንዝመጹ ዜጋታት ድሕሪ ምብጻሕ ድማ፣ ምምሕዳር ዞባ ዓቕሙ ዘፍቅዶ ደገፍ ክገብረሎም ድሉው ምዃኑ ገሊጹ። ዓበይቲ ዓድን እቶም ተጣየስትን ብግዲኦም ተፈጢሩሎም ንዘሎ ዕድላትን ዝተዋደደሎም ትካላት ማሕበራዊ ኣገልግሎትን ብግቡእ ክጥቀምሉ ዘለዎም ድልውነት ኣረጋጊጾም። ሓረስቶት ንኡስ ዞባ ፎሮ ብሓያል ወሓይዝ ዝተሰብረ ዓግማትን ጀሪፋትን ብምጽጋን ምህርቶም ንምኽዕባት ሓያል ጻዕሪ የካይዱ ከም ዘለዉ ገሊጾም። ዓግማት ሮብሮብያ፣ ማልካ፣ ኣይሮማለ፣ ኣፍታን ዙላን ዝሓለፈ ክራማት ብዝወረደ ወሓይዝ ብምዕናዉ እኹል መጠን ማይ እኳ እንተዘይረኸቡ፣ ብደገፍ መንግስቲ ንምፍዋሱ ብዘካየድዎ ጻዕሪ ኣብቲ ንኡስ ዞባ ክሕረስ ካብ ዝግብኦ 8300 ሄክታር እቲ 2500 ሄክታር ድሮ ተዘሪኡ ኣብ ደረጃ ምብቋል ከም ዝርከብ፣ ነቲ ዝተረፈ ንምልማዕ ድማ ኣብ ከቢድ ስራሕ ተጸሚዶም ምህላዎም ሓቢሮም። ሓላፊ ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ብዝሃቦ ሓበሬታ፣ ነበርቲ ምምሕዳራት ከባቢ ሓድሽ፣ ዙላ፣ ኣፍታን ኣይሮማለን ብዘካየድዎ ማእቶታዊ ስራሕ ኣስታት 703,000 ሜትሮ ዓግም ብምጽጋኑ፣ ደሓን ዝኾነ ማይ ናብ ግራውቶም ተኣልዩ እኳ እንተሎ፣ ኣብ ጋብዮናትን ጀሪፋትን ከቢድ ዕንወት ስለ ዝወረደ ግን፣ ምህርቶም ብኣሉታ ክጽሎ ከም ዝኽእል ኣሚቱ። መንግስቲ ነቶም ሓረስቶት ኣጋጢሙ ዘሎ ጸገማት ንምፍታሕ ዶዘራት ኣብ ምቕራብን ምሩጽ ኣዝርእቲ ኣብ ምዕዳልን ይነጥፍ ከም ዘሎ ብምሕባር ድማ፣ ሓረስቶት ንክራማት ባሕርን ከበሳን ብዝግባእ ንኽጥቀምሉ ይስርሓሉ ከም ዘሎ ኣብሪሁ። ኣመሓዳሪ ምምሕዳር ከባቢ ዙላ ኣቶ ዑመር ኢብራሂም ድማ፣ ካብ ከበሳ ዝወረድ ወሓይዝ ኣብ ጥቕሞም ንኸውዕልዎ ኣድማዒ ማእቶታዊ ስራሓት ከም ዘካይዱ ጠቒሱ፣ ደገፍ መንግስቲ ከይፍለዮም ድማ ኣዘኻኺሩ። ኣብ ንኡስ ዞባ ሓጋዝ ምዕሩይ ኣጠቓቕማ መሬት ንምርግጋጽ ዝሕግዝ ዕማም ይሰላሰል ከም ዘሎ ኣመሓዳሪት ንኡስ ዞባ ወይዘሮ ኣምና ሓጅ ዑስማን ሓቢራ። ወይዘሮ ኣምና ምስ ነበርቲ ኣብ ዘካየደቶ ርክብ፣ ዜጋታት ማዕረ ተጠቃምነት መሬት ንኽህልዎም ዝወጸ ኣዋጅ መሰረት ብምግባር፣ ኣብ 16 ምምሕዳራት ከባቢ ኣብ ዝርከባ ልዕሊ 70 ዓድታት ዝካየድ ዘሎ ምርጫ ኮሚቴታት ምድልዳል መሬት ኣብ ደረጃ ምጽፋፍ ከም ዝበጽሐ ገሊጻ። ነዚ ስራሕ ንምትግባር ነበርቲ ነፍሲ ወከፍ ዓዲ ክልተ ደቂ ኣንስትዮ ዝርከብዎም ሰለስተ መታሮ፣ ሰለስተ ዓቋርን ሰለስተ ገላፎን ዝኣባላታ ኮሚተ ይመርጹ ምህላዎም ብምሕባር ድማ፣ ምምሕዳር ንኡስ ዞባ ሓጋዝ ኣባላት ሚኒስትሪ ሕርሻ፣ ባይቶ፣ ህግደፍ፣ ሃገራውያን ማሕበራትን ፖሊስን ኣብቲ ዕማም ይሳተፉ ምህላዎም ኣብሪሃ። ዝካየድ ዘሎ መስርሕ ምርጫ ኮሚቴታት ምስ ተዛዘመ፣ እቲ ናይ ምድልዳል ዕማም ድሕሪ ቀውዒ ክካየድ ምዃኑ ወይዘሮ ኣምና ሓጅ ብተወሳኺ ኣረዲኣ። ዝተመርጹ ኣባላት ኮሚቴታት ምድልዳል መሬት ብወገኖም፣ ህዝብን መንግስትን ዘሰከምዎም ሓላፍነት ብቕንዕናን ብዘይኣድልዎን ንምፍጻም ሓያል ጻዕሪ ክገብሩ ምዃኖም ብምግላጽ፣ ተሳትፎ ህዝቢ ከይፍለዮም ተላብዮም። ነበርቲ ምምሕዳር ከባቢ ተበልድያ ንኡስ ዞባ ጎልጅ ኣብ ልዕሊ ደቂ ኣንስትዮ ኣካላውን ስነ ኣእምራውን ጉድኣት ዘውርድን ንምዕባለአን ዝዕንቅጽን ባህላዊ ልምድታት ክውግዱ ወሲኖም። ዝምልከቶም ኣካላት መንግስትን ግንባርን ከምኡውን ወከልቲ ብዝተረኽብሉ ሰሚናር፣ ነቲ ድሑር ልምድታት ክትከታተል ናይ ዝቖመት ኮሚተ ኣቦ ወንበር ኣቶ ፍረዝጊ የማነ፣ ብቐንዱ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ንምግታእ ክካየድ ዝጸንሐ ጽዑቕ ጎስጓስ ዝምስገን ናይ ባህሪ ለውጢ ኣመዝጊቡ ከም ዘሎ ገሊጹ። ኣብቲ ንኡስ ዞባ ሓላፊ ቤት ጽሕፈት ጥዕና ኣቶ ጊላይ ሞሳዝጊ ድማ፣ ንሳዕቤናት ምኽንሻብን መርዓ ትሕቲ ዕድመን ድሕሪ ምግላጽ፣ ነበርቲ ተበልድያ ነዚ ድሑር ልምድታት ንምግታእ ወሲዶሞ ንዘለዉ ኣብነታዊ ስጉምቲ ካልኦት ዓድታትን ከባቢታትን ብንቕሓት ክስዕብኦ ተላብዮም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ገልዓሎ ብዝተዋህበ ኣስተምህሮ፣ ድሑር ልምድታት ጠንቂ ዘይምስጓም ደቂ ኣንስትዮ ኣብ ትምህርትን ካልእ ንምዕባለአን ዝደፍእ መዳያትን ኮይኑ ስለ ዘሎ፣ ወለዲ ንደቂ ኣንስትዮ ደቆም ክመሃራ ዕድል ክህብወንን ከተባብዕወንን መዘኻኸሪ ቀሪቡ። ብኻልእ ወገን፣ ኣብ ዞባ ማእከል ምስ መሻርኽቲ ብምውሃድ ካብ 26 ናይ ካልኣይ ደረጃ ኣብያተ ትምህርቲ ንዝተዋጽኣ 26 ኣብነታውያን ተምሃሮ ዝተሳተፍኦ ኣብ ምውጋድ ጎዳእቲ ልምድታት ዘተኮረ ውድድር መደረ ተኻይዱ።